ወልታ ተዋህዶ ዘኤርትራ ከልለነ እግዚኦ ከመን ወትጉሃነ ዝኸበርኩም ተኸታተልቲ ነደብ ወልታ ተዋህዶ ከመይ ኣለኹም? ናይ እግዚኣብሔር ኣምላኽ ሰላም ምሳኹም ይኹን እናበልና ቅዱስ እግዚኣብሔር ኣምላኽና ናብዚ ሰዓት እዚ ናብዚ ዕለት እዚ ስለ ዘብፃሓና ናብ ሶሙነ ሕማማት ስለ ዘብፃሓና ክብርን ምስጋናን ንዕኡ ይኹን። ካብዚ ብምቕፃል ሎሚ ድማ ከምቲ ኩሉ ግዜ ብወልታ ተዋህዶ ዘኤርትራ ዝፍነወልኩም መንፈሳዊ ትምህርቲ ንሎሚ ድማ ኣብ ሶሙነ ሕማማት ዘተኮረ ናይ ሕቶን መልስን ስርዓት ሶሙነ ሕማማትን ምስጢርን ኣብ ዝብል ኣብ ዘተኮረ ብሊቃውንቲ ቤተ ክርስቲያን ሒዝናልኩም ቀሪብና ኣለና። ንሎም መዓልቲ ንስርዓተ ሶሙነ ሕማማት ክገልፁልና ምሳይ ሒዘ የመፅኦ ዘለኹ መምህር ሳሙኤልን መምህር ኪነ ጥበብን እዩ። ቅዱስ እግዚኣብሔር ኣምላኽና ንኩልና ምስጢሩ ክገልፀልና ቅዱስ ፍቓድ ይኮነልና። ብቐጥታ ናብቲ ተታሒዙ ንሎም መዓልቲ ተታሒዙ ዘሎ ናይ ሶሙነ ሕማማት ስርዓት ናይ ሶሙነ ሕማማት ኣማፃፃን ስርዓት ዝብል ብሓፈሻ ኣብ ሶሙነ ሕማማት ዘተኮረ ሕቶን መልስን ክናውቲ ኢና። መጀመርታ እንጀምሮ ሕቶ ብኣኹም እዩ ብመምህር ሳሙኤል። ሶሙነ ሕማማት ታሪካዊ ኣማፃፅኡ ከመይ ይመስል ዝብል ሕቶ ክትምልሱልና። ሓራይ ብመጀመርያ ቅዱስ እግዚኣብሔር ኣምላኽና ሱባኤና ፈፂሙ ኣብዚ መወዳእታ ናይ ሱባኤና ተራኺብና ብስሙ ብቓሉ ክንባርኽ ስለ ዝፈቐደ ናይ ሰራዊት ጎይታ እግዚኣብሔር ኣምላኽና ክብሪ ምስጋና ንዑ ይኹን እናበልኩ ሰሙነ ሕማማት ታሪካዊ ኣመፃፅኡ ወይ ካብ ስያሚኡ እንተደኣ ጀሚርና እቲ እዚ ሰሙን እዚ ብሓደ ሓደ ኣብያተ ክርስትያናት እቲ ዓብ ሰሙን እናተባሃለ ይፅዋዕ። ብናይ ቅዱስ ቤተክርስትያንና ወይ ናይ ምድሪ ኣጋዚት ቤተክርስትያን ከዓ ሰሙነ ሕማማት ብዝብል ስያሚ ትፈልጦ ማለት እዩ። ኣብ ሓደ ሓደ ናይ ታሪክ መዛግብቲ ምስ ንምልከት ኣብ ቀዳማይ ክፍለ ዘመናት ሒዙ እዚ ሰሙነ ሕማማት እዚ ክበር ከም ዝነበረ ዝዝክሩ ወይ ዝመዝገብሉና መዛግብቲ ኣለው። ካብ ቀዳማይ ክፍለ ዘመን ኣከባብርኡ ዝምልከት ግና ካብ ዓርቢ ጅምሩ ምንባሮም የመልክት ማለት እዩ። ዓርቢ ጀሚሮም ቀዳም ኣኽቢሮም ናብ ሰንበት ይሰግሩ ምንባሮም ካብ ካልኣይ ክፍለ ዘመን ንዳሓር ጀሚሩ ግን ካብ ሰኒ ከም ዝተጀመረ ይንገር። ነዚ ከዓ ካብቶም ናይ ታሪክ መፅሕፍቲ ኢልና ንብሎም ዘለና ሓደ ናይ ሃዋርያት ቀኖና ኣብ ኣንቀፅ 5 ምዕራፍ ኣብ ፍቕዲ 19 ወይ ኣብ ቁፅሪ 19 ዘቐመጦ ቓል ካብቶም ናይ ታሪክ መዛግብቲ ወይ ካብቶም ጥንታውያን መፅሕፍቲ ዝበሃሉ ናይ ሃዋርያት ቀኖና እዩ ማለት እዩ። ኣብዚ ቀኖና እዚ ሰሙነ ሃዋርያት ካብቲ ካልኣይ መዓልቲ ሒዝኩም ከተኽብሩ ዝብል ትእዛዝ እንደገና ንኣከባብሩ ዝምልከት ከዓ እንጀራን ጨውን እናበላዕኹም ንዑ መባልዕ ዝኸውን ከም ፀብሒ መሳሊ እውን ሃልዩ ትጥቀሙ ማይ ንምስታይ ግና ማይ ጥራይ ምዃኑ ኢሉ ናይ ሃዋርያት ቀኖና ዝመዝገበልና ፅሑፍ ኣሎ ካብቶም ጥንታውያን መዛግብቲ ማለት እዩ። እዚ ኣብቶም ክርስትያን ጥራይ ነጊሱ ዝፀንሐ ክኸውን ከሎ ክሳብ ራብዓይ ክፍለ ዘመን በዛ ኣካይዳ እዚ ቤተ ክርስትያን ከይዳ ኣብ ራብዓይ ክፍለ ዘመን ምስ ተበፅሐ ግና ምስ ምምፃእ ናይ ቆስጠንጢኖስ ነቲ ናይ በዓል ዲዮቅልጥያኖስ ዝነበረ ኣዋጅ ብኣዋጅ ምስ ሰዓሮ ኣብያተ ክርስትያናት ይተዓፀዋ ኣብያተ ጣዖታት ይራሓዋ ኢሎም ኣውጆሞ ንዝነበሩ ኣዋጅ ብኣዋጅ ነዚ ኣዋጅ እዚ ካብ ዝሰዓረሉ እዋን ጀሚሩ ክርስትና ከምቲ ኩልና ንፈልጦ ናይ ቤተ መንግስቲ እምነት ካብ ዝኾነሉ ክርስትያን ምዃን ድሕሪኡ ከም ገበን ዘይረኣየሉ እዋናት ድሕሪ ምምፃእ ቆስጠንጢኖስ ምስ ምምፃእ ቆስጠንጢኖስ ተተሓሒዙ እዩ ማለት እዩ። ስለዚ ካብ ድሕሪ ምምፃእ ቆስጠንጢኖስ ግና ሰሙነ ሕማማት ብወግዒ ብሕጊ ኣብያተ ፍርድታት እናተዓፁ ሰብ ስራሕ ዶ ኣቢሉ ኣቂሙ በዚ ሕጂ ሒዝዎ ዘሎ ጥራይ ዘይኮነ ካብዚ ሕጂ ሒዝዎ ዘሎ መልክዕ እውን ብዝተጠናኸረ መልክዑ ካብ ራብዓይ ክፍለ ዘመን ዝጀመረ ምዃኑ መዛግብቲ ታሪክ ይነግሩና እዮም ማለት እዩ። ቀዳሞት ክርስትያን እኳ ደኣ ቀዳሞት ክርስትያን
ጥምቀቶም አባለትን ሳይ ያክብሩ መንባሮም ብዙሐት መዛግብት ታሪክ መዝጊሞም እናዘለው ነገሪ አብ እዝኻን ምን ታይም ዝገብሩ ነይሮም ተዳ ተባይሉ እታ ሐደ አብ ሰሙነት አብ ሰሙነ ህማማት ብዝተፈለ ናይ ጾም ሳምንት አክብሮም ፍሉ መንፈሳዊ ኃይለ ተሰሚዕዎም ናብ ክርስትናን ምእታዊ እታ ካላይካ ቅዱስ ጳውሎስ በፍላይ አብ ሮሜ ምዕራፍ 6 ጥምቀት ማለት ምስጎይታ ሙዌትካ ምስኡ ምትንሳ ናይ ሞትን ናይ ምትንሳን ምሳሌ ዘለዎ ኢሉ ምስ ነገሮካ ነዚ ምሳሌ እዚ ተግባራዊ ንምግባር ኣብ ሕማማት ሕማማት ካክብሩ ፀኒሖም ስቕለት ናይ ጎይታ ክዝክሩ ፀኒሖም እንደገና ብትንሳኤ ከዓ ምስ ጎይታ ሞየትካ ምትንሳእ ንዝብል ተግባራዊ ንክገብሩ ቀዳሞት ክርስትያን ጥምቀቶም ኣብ ትንሳኤ ይፍፁም ምንባሮም ናይ ቤተ ክርስትያን ኣቦታቱን ብምትሕብባር ዝጠቐስዎ ቃሊ ማለት እዩ። ስለዚ ካብጥ እንትትሒዙ ሰሙነ ሕማማት እናተኸብረ ዝመፀ እዩ ማለት እዩ። ብፍላይ ካብ ራብዓይ ክፍለ ዘመን ካብ ምምፃእ ቆስጠንጢኖስ ጀሚሩ ከዓ ኣዝዩ ብሕጊ ደረጃ ብዓለም ደረጃ እናተኸብረ ዝመፀ ምዃኑ እዩ ማለት እዩ። ምዚኦም ነዚ ሓሳብና ዘጠናኽሩልና ካልኦት ሓሳባት ክንጠቅስ ከለና ኣብ ካልኣይ ወይ ኣብ ሳልሳይ ክፍለ ዘመን ዝተጠረዘ መፅሓፍ እዩ ተባሂሉ ዝእመነሉ ዲዲስቅልያ ናይ ቤተክርስትያን ዲዲስቅልያ ናይ ሶርያ ዲዲስቅልያ መፅሓፉን ብዛዕባ ኣከባብራ ሰሙነ ሕማማት መዝጊቡ ይርከብ ማለት እዩ። ካብቶም ጥንታውያን እዚ ማለት ብጥንቲ እውን ኣትሒዙ ካብ ጥንቲ ትሒዙ ሰሙነ ሕማማት እናተኸብረ ከምዝመፀ ዘርእዩ መዛግብቲ ማለት እዮም። ካልእ ኣውሉዲስ ዘሮም ውን ኣብ 215 ዓመተ ምህረት ዝነበረ ናይ ሮም ሊቀ ጳጳሲ ኣውሉዲስ ዘሮም ውን ንኣከባብራ ሕማማት ጥራይ ዘይኮነ ነፍሲ ወከፍ ሰዓታት ናይ ሕማማት እውን ምስ ናይ ጎይታ መከራን ምስ ናይ ጎይታ መከራ ስቕለት እናተተሓሓዘ ክኽበር ከም ዘለዎ ዝመዝገቦ ፅሑፍ ኣሎ። 215 ማለት ጥንቲ ምዃን እዩ ድሕሪ ጎይታስ ልክዕ ኣብ ካልኣይ ክፍለ ዘመን ኣብ ሳልሳይ ክፍለ ዘመን ሳልሳይ መጀመርያ ክፍለ ዘመን ምዃን እዩ ጥንታውነቱ ንምርኣይ ዝኣክል እዩ ማለት እዩ። ካልእ ኤገርያ እትበሃል እስጳኛዊት ዝመዝገበቶ ኣከባብራ ናይ ትንሳኤ እውን ኣሎ። እዛ ሰብ እዚኣ ንኢየሩሳሌም ከይዳ ኣብ ኢየሩሳሌም ንዝነበረ ኣከባብራ ናይ ሰሙነ ሕማማትን ናይ ትንሳኤን ተመልኪታ ኣብ ዳያሪ ወይ ከዓ ናታ መዘከረ ፅሑፍ ከም ዘስፈረቶ እዩ ማለት እዩ። ኣብዚ ፅሑፍ እዚ ኣከባብራ ኣብ ኢየሩሳሌም ዝነበረ ሰሙነ ሕማማት ኣከባብሩ እንታይ ይመስል ነይሩ ልክዕ ካብ ሆሳእና ጀሚሮም ኣብ ኢየሩሳሌም ተኣኪቦም ንኣልኣዛር ናይ ምትንሳ ኣልኣዛር ወይ ከዓ ወንጌል ዮሃንስ ምዕራፍ 11 እሱ ንቢቦም እንደገና ናብ ደብረ ዘይት ድሕሪ ሰዓት ወይ ከዓ ድሕሪ ፋዱስ ኣብ ዘሎ ግዜ ኣብ ናይ ምሸት ናብ ደብረ ዘይት ከምዝኸዱ ተኣኻኺቦም እቶም ክርስትያን ማለት እዩ ናብ ደብረ ዘይት ከምዝኸዱ ሞኒ ኣብ ደብረ ዘይት ከዓ ናይ ምሸት ሆሳእና እዩ ሰንበት ሆሳእና ኢና ንብል ዘለና ሆሳእና ካብ ደብረ ዘይት ናብ ኢየሩሳሌም ሆሳእና እቲ ቆፅሎ ሆሳእና ሒዞም ናብ ኢየሩሳሌም ከም ዝምለሱ ነዚ ኣከባብራ እዚ ክሳብ ሰለስተ መዓልቲ እናኽበርዎ ከም ዝመፁ ማለት እዩ። ጎይታ ካብ ንኢየሩሳሌም ካብ ደብረ ዘይት ናብ ኢየሩሳሌም ዝገበረ ናይ ሆሳእና ስርዓት ካብ ጌቴሴማኒ ናብ ኢየሩሳሌም ካብ ቤተ ፋጌ ማለት እዩ ደብረ ዘይት ቤተ ፋጌ ናብ ኢየሩሳሌም ዝገበረ ናይ ሆሳእና ስርዓት ንምዝካር ንሰለስተ መዓልቲ ዝኣክል ቆፅሊ ናይ ሆሳእና ሒዞም ናብ ኢየሩሳሌም እናእተው ነቲ በዓል ይዝክርዎ ምንባሮም እንደገና ዕለት ሓሙስ ምስ በፅሑ ግን ንጎ ቅዳሴ ቀዲሶም እንደገና ወንጌላ ንቢቦም ከም ብሓድሽ ንደብረ ዘይት ከም ዝወፁ ኣብ ደብረ ዘይት ኮይኖም ከዓ ክሳብ ከባቢ ፍርቅ ለይቲ ኮይኖም ኣብ ደብረ ዘይት ከም ዝፀንሑ ሞ ካብ ከባቢ ፍርቅ ለይቲ ግና ካብ ደብረ ዘይት ናብ ጌቴሴማኒ ከም ዝወርዱ ኣብ ሓሙስ ዕለት ናብ ደብረ ዘይት ከም ዝወርዱ ማለት እዩ። ኣብ ደብረ ዘይት ከባቢ ፍርቂ ናብ ጌቴሴማኒ ቅሬታ ናብ ጌቴሴማኒ ወሪዶም ደብረ ዘይት ትእምባይ ጌቴሴማኒ ብትትሓት ስለ ዝኾነ ማለት እዩ ናብ ጌቴሴማኒ ወሪዶም ከባቢ ፍርቅ ለይቲ ወሪዶም መባርህቶም ሒዞም ካብዚ ግዜ እዚ ጀሚሮም ከዓ ምስ ወግሐ ማለት እዩ ኣብኡ ወጊሖም ኣብ ጌቴሴማኒ ኣውጊሖሞ እንደገና ንጎልጎታ ከም ዝኸዱ ኣብ ጎልጎታ ኮይኖም ከዓ ኣብቲ ጎይታ ዝተሰቕለሉ ቦታ ኮይኖም በዓል ስቕለት ከም ዘኽብሩ ብፍላይ ካብ ፍርቂ መዓልቲ ክሳብ ሰዓት ሰለስተ ዘሎ ብኣቆፃፅራ ግእዝ ወይ ናይ ቤተክርስትያን ኣቆፃፅራ ካብ ሰዓት 6 ክሳብ ሰዓት 9 ብናትና ኣቆፃፅራ ካብ ፍርቂ መዓልቲ ክሳብ ሰዓት ሰለስተ ዘሎ ከዓ ኣብኡን ዳሓዘኑን ንስቕለት ዝምልከቱ ምንባባት እናንበቡን መዝሙራት ዳዊት እናፀለዩን ነተን ሰለስተ ሰዓታት ልክዕ ነቲ ኣብ ጎልጎታ ዝተፈፀመ ናይ ወዲ ሰብ ድሕነት ናይ ኣዳም ካሕሳ ንዕኡ እናዘከሩ ከም ዘሕልፍዎ መዝጊብ ኣላ ማለት እዩ። ተተሓሒዙ ምዝ ተተሓሒዙ ንጠቕሶ ናባና ዝመፀ እዛ ኣከባብራ ናይ ሰሙነ ሕማማት እውን በቶም ኣብ ኢየሩሳሌም ዘኽብሩ ዝነበሩ ናይ ስቕለት ናይ ትንሳኤ በዓል ዘኽብሩ ዝነበሩ ናይ ስቕለትን ናይ ትንሳኤን በዓል ምኽባር መቸም ሽዑ ጥራይ ዘይኮነ ክሳብ ሕጂ እውን ናባና ዝተለምደ
ተግባርና ይመናኒ ናይቶም በክርስቶስ ዘአመኑ ብስሙ ዝተጠንቁ ይመናን ተግባራቶም ይተንሳይ ተንሳይ አብ ኢየሩሳሌም ከድካ መባል ክሳብ ሕጅውን ንርእዮ ዘለና ተግባሪ ማለት እዩ ስለዚህ በዚ ተግባር ዝኻቶም ና ኢየሩሳሌም ነገርቲ ካብ ኢየሩሳሌም ክምለሱ ከለው ነቲ ባህለ ሒዞም ናብ ሃገሮም ይመፁ ሞኒ ብብሉ ከምዝተስፋሕፍሐ ናይ ሰሙነ ሕማማት ኣከባብራ ብኡት ሒዙ እንዳተስፋሕፍሐ ከምዝመፀ ክሳብ ዘመናውን ከምኡ ኢሉ እናቐፀለ ከምዝመፀ እዩ ስለዚ ጥንታውነቱ ነዚ ይመስል ሓደ ሓደ ናይ ጥንቲ መፅሓፍቲ ምምልካት ከዓ ከም ተወሳኺ ጠቂስና የናሓልፍ ነገር እዩ ማለት እዩ ጥንታውነቱ ግን በዚ ወይ ታሪክ ኣመፃፅኡ ከምዚ ምዃኑ መዛግብቲ ታሪክ ይነግሩና እዮም ማለት እዩ እሺ መምህር ሳሙኤል እዚ ክትገልፁልና ፀናሕኩም ኣመፃፃ ናይ ሰሙነ ሕማማት ስርዓት ብዓለም ደረጃ ታሪክ ብዓለም ደረጃ ክኸውን ከሎ ናባና እንተመፂና ናብ ቤተክርስትያንና ናብ ቤተክርስትያን ኤርትራ ደብረ ሕማማት ዝበሃል መፅሓፍ ኣለው ስርዓት ኩሉ መዝሙራት ኮነ ኣጠቃቅማ ናይ ስግደት እንታይ ክንበብ ግብኦ እንታይ ድሕር እንታይ ዝገልፅ መፅሓፍ ደብረ ሕማማት ኣለ እዚ ኣማፃፁ ከመይ ካብ ማዕሲና ከንጥቀመሉ እዚ መፅሓፍ እዚ ሓራይ እምበር እዛ ቀድምና ክንሪኦ ፅንሕና ታሪካዊ ኣመፃፅኣ ናይ ሰሙነ ሕማማት ወይ ከዓ ኣከባብራ ናይ ሕማማት በዞም ክንጠቕሶም ፅናሕና ወይ ጥንታውነቱ ነዚ ምሰላ እምበር ንሃገርና እውን ካብ ጥንታት ሒዙ ከምዝኣተወ እዩ ዝፍለጥ ማለት እዩ እዚ ከዓ ክርስትና ካብ ዝተቐበለትሉ ግዜ ጀሚሩ ክርስትና ኣብ መበር 34 ኣብ ተቐዳማይ ክፍለ ዘመን ብመንገዲ እቲ ኢትዮጵያዊ ስሉብ ኢሉ ኣብ ግብረ ሃርያት ምዕራፍ 8 ልዒልዎ ዘሎ ብወት ሒዙ ክርስትና ከምዝኣተወ ይንገር ክርስትና ናይ ቤተ መንግስቲ እምነት ዝኾነሉ ድሒሩ ብፍላይ ምስ ምምፃእ ተስኣቱ ቅዱሳን ምኾኑ ይፍለጥ እዩ ማለት እዩ ግን ዝተስፋሕፍሓሉ ምስ ኣባ ሰላማ ኣብ ዘመን ኣባ ሰላማ ናይ ቤተ መንግስቲ እምነት ኮይኑ እዩ ክርስትና እዚ ማለት ራብዓይ ክፍለ ዘመን ማለት እዩ ምስ ምምፃእ ተሳዙ ቅዱሳን ከዓ ናይ ክርስትና ምስፍሕፋሕ ተባሂሉ እዩ ማለት እዩ ምክንያቱ ናይ ገዳማት ናይ ስነ ፅሑፋት ናይ ኩሉ ማለት እዩ እንዳተስፋሕፍሐ ዝመፀ ብፍላይ ምስ ምምፃእ ተሳእቱ ቅዱሳን እዩ ማለት እዩ ዜሮ ዜሮ ግን ብዚ ሕጂ ዘልዕልና ዘለና ነጥቢ ከልዕሎ ዘለኹ ነጥቢ እንታይ እዩ ናባና እውን እቲ ናይ ሰሙነ ሕማማት ኣመፃፃ ጥንታዊ ታሪኹ እዚ ክበሃል ዝፀንሐ ምክንያቱ ንኢየሩሳሌም ምኻድ ጥንታዊ ግብሪ ናይ ኣብዚ ምድሪ ኣጋእዚ ናይ ዝነብሩ ሰባት ወይ ኣብዚ ምድሪ ሓበሻ ናይ ዝነብሩ ሰባት ጥንታዊ ተግባሮም ምንባሩ እዚ ኢትዮጵያዊ ስሉብ ተባሂሉ ተጠቂሱ ዘለዉ ግብረ ሃርያት ንስርኡ ናዩ ማለት ንኢየሩሳሌም ምንጋድ ኣቐዲሙ ጥንታዊ ተግባር ናይቶም ኣብዚ ብሕጊ ኦሪት ዝነብሩ ሰባት ምንባሩ እዩ ማለት እዩ ስለዚ ካብኡ ተተሓሒዙ ነናብ ሃገሮም ክመፁ ከለዉ ነናብ ሃገሮም ክመፁ ከለዉ ከዓ ነቲ ስርዓት ወይ ከዓ ኣከባብራ ሒዞም ይመፁ ሞ ብኡ ኣትሒዙ እንዳተለምደ ዝመፀ እዩ ናይ መፅሓፈ ግብረ ሕማማት ግን ብመሰረቱ ናይ ገዳማ ኣስቄጥስ ኣቦታት ከም ዝፀሓፈ ወይ ከዓ ከምዝጠረዝዎ ነዚ ሒዝዎ ዘሎ መልክዕ ክሕዝ ዝገበሩ እስታቶም ምዃኑ እዩ ዝንገር ናይ ገዳማ ኣስቄጥስ ኣቦታት ማለት ናይ ግብፂ ኣቦታት ማለት እዩ ኣብ መበል 11 ክሳብ 11:45 ዝነበረ ኣባ ገብርኤል ዝበሃል ናይ እስክንድርያ ሊቀ ጳጳስ ካልኣይ ኣባ ገብርኤል ማለት እዩ ካልኣይ ገብርኤል ኣብ ዘመኑ ዝተፃሕፈ ምዃኑ ወይ ነዚ ሕጂ ሒዝዎ ዘሎ መልክዕ ኣብ ዘመኑ ዝተተሓዘ ምዃኑ እዩ ዝንገር ናባና ናብዚ ቋንቋ ግእስ ዝተቐየረሉ ግን ፀኒዑ ብኣባ ሰላማ መተርጉም ዝበሃል ብ1340 ክሳብ 1380 ዝነበረ ኣቦ ናባና ከም ዝተተርጎሞ ሞ በዚ ሒዝዎ ዘሎ ጥራስ ወይ ከዓ መልክዕ መፅሓፍ መልክዕ ግብረ ሕማማት ከምዚ ሕጂ ንፈልጦ ዘለና መቸም ግብረ ሕማማት ሰሙነ ሕማማት ከነኽብር ከለና ኣብ ግብረ ሕማማት ኣቲና ተማቁ ተሰሪዖም ዘሎ ወንጀል ንኸነንብብሲ ወንጀል መፅሓፍ ቅዱስ ምምፃእ የድልየናኒ ክብለለየ ናይ ዳዊት መዝሙር ንምስባኽ ዳዊት ኣምፂና ኣይኮናን ነንብብ ዘለና ሃይማኖት ኣበብ ንምንባብ ካልእ መፅሓፍ ሃይማኖት ኣበብ ኣንቢብና ኣይኮናን ክስታይ ንገብር ማለት እዩ ኣብኡ ኩሉ ተኻቲት እዩ ኣብኡ ዘይተካተተት ምናልባት ክትከውን ትኽእል እንታይ ስንክሳር እያ ናይ ዕለት ስንክሳር ጥራይና እንዳምፃና ነንብብ ማለት እዩ እቲ ካልእ ግን ኣብኡ ዝተካተቱ ፅሑፋት እዮም ስለዚ ነዚ ሒዝዎ ዘሎ መልክዕ ምናልባት ቅድሚኡ ወንጌል ኣብ ዝደሊሉ እዋን ወንጌል እናምፅኡ ሃይማኖት ኣበብ ኣብ ዝደሊሉ እዋን ሃይማኖት ኣበብ እናምፅኡ ዝንበብ ነይሩ ክኸውን ይኽእል ምክንያቱ ጥንታውነቱ እንዳምፃና እየ ስለፀናሕና ብመልክዕ መፅሓፍ ተጠሪዙ በዚ ሕጂ ሒዝዎ ዘሎ መልክዕ ግብረ ሕማማት ወንጌል ክትደሊ ከለካ ኣብኡ ተፃሒፉ ምስባክ ተተደልዩ ኣብኡ ኣሎ ሃይማኖት ኣበብ እንተኮይኑ ኣብኡ ኣሎ ናይ ብሉይ መፅሓፍቲ ምንባብ እንተደኣ ኮይኑ ኣብኡ በዚ ሕጂ ሒዝዎ ዘሎ መልክዕ ምንባብ
ዝተጀመረሉ ወይ ናብ ቋንቋና ናብ ቋንቋ ግዕዝ ዝተቀየረሉ ግን ብኣባ ሰላማ መተርጉም ኣብ መበል 14 ክፍለ ዘመን ምኳኑ እዩ ዝነገር ማለት እዩ። ካልእ ኣባ ሰላማ መተርጉም መተርጉም እዩ ዝበሃል ናይ ዝቅፅል ስሙ ማለት እዩ መተርጉም ይበሃል። ኣባ ሰላማ ያው 4 ክፍለ ዘመን እዩ ዘሎ። እዚ ከዓ መበል 14 ክፍለ ዘመን ኣብ መንጎኦም ናይ ሓደ 1000 ዓመት ፍልለይ ኣሎ ማለት እዩ። እሺ ታሪክ ኣመፃፅኣ ናይ ሰሙን ሕማማት ከምዚ ዝተመልከትናዮ እንተደኣ ኮይኑ ኣብ ሰሙን ሕማማት ዝፍፀሙ ስርዓት ካብ ምሸት ካብ ንጎ ክሳብ ምሸት ናይ ስግደትን ናይ ፀሎትን ናይ ንባባትን ስርዓታት ኣለዉ። ስለዚ ኣብ ሰሙን ሕማማት ዝግበር ናይ ኣሰጋግዳ ስርዓት ከመይ መስል ድማ መንበሪ ኪነ ጥበብ ክምልስልና። ስለ ኩሉ ነገር ልዑል እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ስርዓት ስግደት ስርዓት ናይ ግብረ ሕማማት ኣብ ሰሙን ሕማማት ዝቐርብ ስርዓት ከምቲ ክንሪኦ ፀናሕና ካብ ጥንቲ ጀሚሩ ካብ ጎይታ መድሓኒናን ኢየሱስ ክርስቶስ ብዘመነ ስጋዊ እዩ ስለ ፀሎት ስለ ፆም ምሂሩ ነይሩ እዩ። ካብኡ ግን ሃዋርያት ስርዓት ሰሪዖም ናብ ኣቦታት ናብ ኣቦ ከም ዘመሓለፎ ካብኡ ከዓ እንዳ ዓበየ እንዳሰፍሐ እንዳረቐቐ ከም ዝመፀ ክንርኢ ፀኒሕና። ኣብ ካልኣይ ተሰሎንቄ 3:6 ዘሎ እንተርኢናዮ እምባርከ ሳንቱም ኣሕዋትና እቲ በቲ ካብቲ ካባና ዝወሰድኩሞ ዝተቐበልኩሞ ትውፊት ዘይእዘዝ ዘበለ ብትህኪ ዝነብር ሪሕኩም ንትክትነብሩ ብጎይታ መድሓኒና የሱስ ክርስቶስ ንእዘዘኩም ኣለና ዝብል ናይ ሃዋርያ ቅዱስ ጳውሎስ ስለ ስውፊትን ስለ ስርዓትን ስለ ትእዛዝን ሃይለ ቃል ንርኢና ማለት እዩ። ስለዚ ቤተ ክርስቲያንና ካብቲ ጎይታ መድሓኒና የሱስ ክርስቶስ ዝመሃሮን ካብቲ ሃዋርያት ዝደገግዎን ዝሰርዕዎን ስርዓት ስለ ጎይታ ስለቲ ንደቂ ሰባት ክብል ዝሓለፎ መከራ ስርዓት ሰሪዓ ንህዝቢ ንምእመናን በረኸት ዝኸውን ሳምንት ሰሪዓ ትርከብ ማለት እዩ። ሕጂ ሓደ ካብቲ ኣሰራርዓት ስርዓት ተመሳሳሊ ዝኸይድ ነግ 3 እናበለ ክሳብ ሰርክ ኣሰጋግዳ ናይ ስግደት ኣገባብ ወይ ከዓ ስርዓት ኣሎ። ነዚኦም እንተርኢና ንመጀመርያ ሕጂ ዲያቆን ቃጭል ወይ ከዓ ደወል ሒዙ 3 ግዜ ይዘውር እንዳደወለ ካብኡ ነዚ ምስ ገበረ ውዳሰ ማርያም ናይ 7 መዓልቲ ኣንቀፀ ብርሃን ከምኡውን ሙሉእ ዳዊት ይድገም። ዳዊት ምስ ተደግመ መራጋይት ወይ ከዓ መምህራን ሊቃውንቲ እንተልዮም ድጓ ይተኣዛዘል። እቲ ድጓ ምስ 4 ወንጌላውያን ዝተተሓሓዘ ክኸውን ከም ዘለዎ ቤተ ክርስቲያን በዓላ ተጠቂሙ ኣለዉ ማለት እዩ። በዚ ድጓ እዚ ምስ ተኣዛዘሉ ካብኡ ለካ ሃይል ዝብል ለካ ሃይል ክብሪ ወስብሃት ለኣምላክ ይደሉ ክብሪ ወስብሃት እንዳበሉ ስግደት ይጀምሩ። ምስዋ ተሓሒዞም ኣቡነ ዘበሰማያት ብዜማ እንዳተባህለ ብስግዳን እንዳተመላለሱ ምስ ህዝቢ እንዳተቀባበሉ ይብልዎ ማለት እዩ። ካብኡውን ለኣምላክ ይደሉ ለስሉስ ይደሉ ኢሉ ነቲ ናይ ባህሪ ክብሪ ናይ ክርስቶስ እንዳተገልፀ ከዓ ይስገድ። በዚ ምቕፃል ተኣምረ ማርያምን ተኣምረ ኢየሱስን ይንበብ። ነዚ ተኣምረ ኢየሱስን ተኣምረ ማርያምን ምስተነበበ ቀፂሉ ምስባኽ ካብ ዳዊት ይቐርብ። ነዚ ምስባኽ ካብ ዳዊት ምስ ቀረበ ከዓ ወንጌል ይንበብ። ድሕር ወንጌል በእንተ ፅናዕ ጸሊ በእንተ ፅናዕ ዛቲ መካን ተባሂሉ ናይ ኣስተብቆት ወይ ከዓ ናይ ልመና ጸሎት ተገይሩ ካብኡ ናብ ክርያላሶን ተባሂሉ ይቅርታ ወይ ከዓ ይቅር በለን እንዳተባሃለ ህዝብን እቲ ካህንን መሪሕ ኮይኑ እቲ ህዝቢ እንዳተቐበለ 41 ክርያላሶን የብፅሑ። ካብኡ ቀፂሉ ካህናት ፍትሐ ዘወልድ ጸሎተ ብራኬ ወቀቦሙ ወስሉስ ቅዱስ ወማህበራኒ ክርስቶስ ወማህበራኒ ህሎ ክርስቶስ ወበግኡ ነዋበግኡ ለክርስቶስ እንዳተባሃለ እንዳተቀባበሉ እቶም ካህናት የብፅሕዎ ማለት እዩ። እዚ እንተርኢናዮ ካበይ መፅኡ መሰረት እንተልና ከም ትክበሃል ዝፀንሐ ጎይታ መድሓኒናን ኢየሱስ ክርስቶስ ኣቡነ ዘበሰማያት ኣብ ምዕራፍ 6:9 ማቴዎስ ኣብ ዝመሃረሉ ኣብዚኦም 3 ዓይነት ምስጢራት ንረክብ ኢና። መጀመርያ ኣብ ሰማይ ትነብር ኣቦና ክብል ከሎ ምስጋና ኣሎ። እዚ መጀመርያ ህዝቢ እንታይ ይገብር? ምስጋና የቕርብ ንእግዚኣብሔር በቲ ዘለና በቲ ሂብና ዘሎ እዎ ምስጋና ነቕርብ። ምስጋና ምስ ኣቕረብና ካብኡ ኣቐዲምና እንታይ ናክንብ ዝፀኒሕና ለኣምላክ ይደሉ ክብሪ ወስብሃት ኢሉ እቲ ጸሎት ዝጅምር ዘሎ ወይ ስግዳን ዝጅምር ዘሎ። ስለዚ ክብሪ ወስብሃት እንዳበሉ ብምስጋና ይጅምሮ። ካብኡ ጸሊበ እንተ ጽንዓ ዛቲ መካን ኣሎ። እዚ እንታይ ኣስተብቆት እዩ። ኣስተብቆት ከዓ እንታይ ንብል ንሕና ከዓ ሲሳያነ ዘለእለተነ ንዓና ንዕለትን ጌራና ሃበና እንዳበልና ከዓ ንልምን ማለት እዩ። ስለዚ ወቀቦም ዝድገምካ ናይ ኣሰብቆት እዩ ማለት እዩ። ካብኡ ቀፂሉ መወዳእቱ ይቅር በለን ኢልና ከዓ
ህድግለና አበሳና ከአን ብል ማለት አቡነ ዘበሰማያት ሰሪዕዎ ዘሎ። ስለዚ ስርዓት እዚ መጀመርያ ጎይታ መድሓኒና ኢየሱስ ክርስቶስ ሓደ ሰብ ክልምን ከሎ መጀመርያ ብምስጋና ክጀምር ከም ዘለዎ ድሕሪ ምስጋና ኣስተብቆት ወይ ከዓ ልመና ክግበረሉ ዘለዎ ነገር ይልምን፣ ካብኡ ከዓ በቲ ዝገበሮ ሓጢኣት ከዓ ሕድገት ንክግበረሉ ይልምን ማለት እዩ። ስለዚ ክርያረሶን ይቕረታ ግበረልና መሓረና እንዳተባሃለ ዝግበር ፀሎት እዩ ማለት እዩ። ስለዚ ፀሎት እዚ ከምዚ ዓይነት ቅርፂ ኣለዎ። እዚ ቅርፂ እዚ ከዓ ካብ ነግህ ጀሚሩ 3-6 ሰዓት እንዳበለ ክሳዕ ምሸት ብተመሳሳሊ እዩ ዝቕፅል። ብቐንዱ ጎይታ መድሓኒና ኢየሱስ ክርስቶስ ኣብ ኣብነ ሰማያት ዝሰርዖ ካብዚ ተወሲዱ ዝወፀ ምስጢር ይኹን ንብል ንኽእል። እስኪ መምህር ሳሙኤል ኣብዚ መምህር ኪነ ጥበብ ገልጥዎ ፀንሑ ናይ ሰሙን ሕማማት ናይ ስርዓተ ስግደት ኣፈፃፅማ ተወሳኺ እንተልኩም ዕድል ክበኩም። ሓራይ እምበኣር እቲ ስርዓት ኣከባብራ ኣብ ሰሙን ሕማማት ስግደት ኮይኑ እንደገና እቲ ዘሎ ስርዓታት እቶም ዘለው ፀሎታት እንታይ ይመስሉ እዩ ክረአ ፀኒሑ ማለት እዩ። ትኽክል ተጠቂሱ እዩ። ኣቡነ ዘበሰማያት ምስ ንበብና ኣብ መንጎ እንታይ ኣለና እቶም ምንባባት ሽዑዮም ዘንበቡ ማለት እዩ። ሓደ ተኣምርን ሓደ ወንጌልን ገዲፍና ተኣምረ ኢየሱስ ገዲፍና እቶም ካልኦት ምንባባት ግን ዝወድኡ ልክዕ ኣቡነ ዘበሰማያት ናይ ኣቡነ ዘበሰማያት ስግደት ምስ ተጠናቀቐ በብሰዓት እዩ ዝሰገድ ከምቲ ዓንተ ዝተባሃለ ናይ ሓንቲ ሰዓት እንተዳሪና እኹል ስለ ዝኾነ ማለት እዩ። እቶም ምንባባት ናይ ሕማማት ዘለዎ ኣብ መንጎ እንዳተነቡ ይፀንሑ። ሰብ ከዓ ነቶም ንባባት እንዳሰምዐ ይቤ መተርጉም እንዳተባሃለ ብመተርጉማ ናይ ቤተክርስትያን እውን ከመይ እንታይ ዓይነት ትርጉም ከም ዘለዎም ብፍላይ ከዓ እቶም ዝንበቡ ምንባባት ካብ ትንቢታት ኣብ ሓድሽ ኪዳን ቀጥታ ትርጉም ዘለዎም ስለዝኾኑ እንታይ ትምምስሰሎም እንታይ ትፍፃሚኦም ዝንበቡ እንዳተተሓሓዙ ዝተተርጎሙ ስለዝኾኑ ኣብዮም ዝንበቡ እቶም ምንባባት ማለት እዩ። ኣብዚ ሰሙን እዚ ካልእ ንዝክሮ ሓሳብ እንታይ እዩ? እቲ ናይ ዜማ ስርዓት እውን ኣራራይ ዝኸውን ኣራራይ ዜማ ኢና ነዚህም ማለት እዩ። እዚ ንምንታይ እዩ ኣራራይ ዜማ? ዋላ ነቲ ንባብን ብፍላይ ኣብ ዓርቢ ስቕለት ዝንበበልና ንባብን እንደገና ናይ ሓደ ሰዓት ምስ ተጠናቀቐ ናይ ሓደ ሰዓት ስግደት ምስ ተወድአ ዝንበብ ንባብ ካህን ሁሩ ወተጋብኡ በጊዜ ኢሉ ነታ ድሕራ ዘላ ሰዓት ክጠቕሳ ከለውን ኣራራይ ዜማ ወይ ከዓ ዜማ ማሕዘን እዩ ዝጥቀም ማለት እዩ። ኣብ ሰሙን እዚ ኣራራይ ዜማ ኢና ንጥቀም። ኣራራይ ዜማ ናይ መንፈስ ቅዱስ ምሳሌ እዩ። መሕዘን ዜማ፣ መራህርህ ዜማ፣ ናይ ርህራሄ፣ ናይ ሓዘን፣ ናይ ልቕሶ ዜማ ተባሂሉ እዩ ዝፍለጥ ማለት እዩ። ከምዚ ዓይነት ዜማ ኢና ነዛ ሰሙን እዚኣ ብልቕሶ ብሓዘን ልክዕ ኣብቲ ክርስቶስ ዝተሓዘሉን ዝግረፈሉን ዝነበረ እዋን ምንባርና ብኣእምሮና ብሕልናና ናብኡ እናኸድና ነቲ ፍፃሜ ብልክዕ እናዘከርና እንዝክሮ ሳምንቲ ስለ ዝኾነ ማለት እዩ። ብሓዘን ብብኽያት ብፍፁም ብዝተሰብረ ልቢ ብቕጥቁጥ መንፈስ ክንዝክሮ ዘለና ሳምንቲ እዩ ማለት እዩ። ስለዝኾነ እቲ ኣብዚ ሰሙን እዚ ነዚሞ ዜማ ኣራራይ ዜማ እዩ ማለት እዩ። ግእዝ ኣይኮነን ኣራራይ ዜማ እዩ። ናይ ዓርቢ ዝተፈለየ ናብ እዝሊ ኢና ናቅልቱ። ምክንያቱ ዓርቢ መድኃኒዓለም ኢየሱስ ክርስቶስ ንዓና ናብ ዝቀደመ ክብርና ንምእታው ካሕሳ ኣዳም ንምፍፃም ኣብ መስቀል ውዒሉ ካሕሳናትና ነገረ ድሕነትናትና ዝፈፀመሉ ዕለት ስለ ዝኾነ ኣብኡ ብፍላይ እዝሊ ከዓ ናይ ክርስቶስ ምሳሌ። ምክንያቱ እዝሊ ኢና ንብሎ ብዙሕ ግዜ ብልምዲ እዝሊ እናበልና ስለ ንብሎ እምበር እዝል ዝብል ኣመፃፃ ከም ዘለዎ እዮም ሊቃውንቲ ዝነግሩ። እዝል ማለት ዝተሓዝለ ማለት እዩ። እዝሊ ክምልከት ከሎ ኣብ ልዕሊ ግእዝን ኣራራይን እናተሓዝለ ወይ ከዓ ኣብ ልዕሊ እዮም እዩ ብዙሕ ግዜ እቲ ተመልኪቱ ዝፀንሕ ተደሪቡ ዝምልከት ዜማ እዩ ማለት እዩ። ስለዚ እዝል ዝበሃል ዝተሓዝለ ዜማ ማለት እዩ። እሱ ከዓ ናይ ክርስቶስ ምሳሌ እዩ ማለት እዩ። ስለዚ ዓርቢ ብዝተፈለ ነገረ ድሕነቱ ነገረ ስቅለቱ ኣብ ስቕለት ዝውዓለው ዕለት ኣብ ዕለት ስቕለት ዝፈፀሙ ካሕሳን ዝክረሉ ስለ ዝኾነ እሱ ብፍላይ ናይ ወልድ ምሳሌ ብዝኾነ ብእዝሊ ኢና ንኽብሮ። ተን ኣርባዕተ ዕለታት ግና ኣራራይ ዜማ እያ ቤተ ክርስትያን እነግልገለሉ ማለት እዩ። ንምርህራህን ንሓዘንን ናይ ርህራሄን ምክንያቱ ብፍፁም ብዝተሰብረ ልቢ ንቐርበሉ ሳምንቲ ካውን ስለ ዝግብኦ ማለት እዩ። እቲ ዝተኸፍለ ዋጋ ክንዝክሮ ከለና ንዓይ ክትብል ወይ ከዓ ኣብ ናተይ ቦታ ኣቲኻ ኩኢኻ ዋጋ ዝተቐበልካለይ ወይ መከራ ዝተቐበልካለይ ብዝብል ሓሳብ ምክንያቱ ናይ ኢየሩሳሌም ኣዋልድ ንዝክረን ኢና ኩሉና ብብኽያትን ብልቕሶን ይስዕብኦ ነይረ ንክርስቶስ። ክርስቶስ ግን ኣዋልደ ኢየሩሳሌም የትብክያ ሊተ ኣላ ብክያ ላእሌክን ወላ ኢለ ውሉድክን ይልዎን። ስለይ ኣይትብክያ ስለኽንን ስለውላድ ስለቶም ዝወለድክንኦምን ስለኦም ብክያ እምበር ስለይ ኣይትብክያ ተባሂለን እየን ተገሲፀን። እቲ ብክያት ኣይኮነን ተፀሊዩ ወይ ሓዘን ኣይኮነን ተፀሊዩ። ንሳተን ግን ንታራ ሰብ ንምሳሌ ኣብ ጎደና ወይ ኣብ መንገዲ ሰብ ክግፋዕ እንተዳርኢና ንሓዝኑ ሓዘን ወይ ዝስማዓና ስምዒት ኣሎ። ልክዕ ብከምኡ ዓይነት ስምዒት እየን ሓዚነንን
بخير تسمعوانا بورك بيسي حسيلا نتاجروني خمزي ذا ساقي وزلو خمزي زي مكراز ذا بسحلو زلو وي مسكينة إنا ذلا لك كم حدا بديلو زهر رمسب ويكا كم حدا كي بدلون كخوني خل زهر رمسب لازق فعز الله سب يراني مقاتيرانو السودون نكرسوس كم تي مصحفتنا بفلاي تنجد إيسا ياسكا زغلتو ويترك بحصوت استعفو ويقبر حتياتن حتيات هيقدرن حصوتنا عفو أي ترخبن زين للحتيات بحتيتان نبلنا وداسي مريمون بزعك زيخن من ندقو مالتي أبزي سومونوزي بزتة سبرة لبي عندنا نزاسة من طن نذكرها خلنا أراري زيما أراري زيما سفح ترقم سلازل لو بسومونوزي نايم ببارو مالتي مخنياتو سلايز غفالكاي واقعي بزبل زتة سبرة منفس قطقط منفس زتة سبرة لبي بحزن بره راهي بلقصو زغل زخون كلو غنا قبل زخون سلايك تبل زخفل كاي واغاي ناتاي بوتا اتيخا زتقبل كاي مكراي بزبل سمعيت من تنقبلو بيت كريستيان ابز سومنزي التازي موزيما ارارايو مالتي ازي تحيزنا نزيما زملكات كنرا خلنا امودعتا او ما هيراني هو لكريستوسن نوا بغو زيات تحتيات عالمن زبلا كلت نبابات كاهن زنببن اتا كاهن وانجيل زنبب كاهن دحر كيرالايسون دحر سلامتانا كيرالايسون مستودد دحر سلامتانا حمامات كاجيان حدين ينبب كلتيان بحد يكون وين نوا بغو يبل ويكا او ما هيراني لكريستوس اندا تبراريا نعان مستودد ابونا زب سمايات يبل اندغنا وقبومن اوسلس قدسن كا انتو يمهري بلن نيرو ساتن كا اندا تبراريا سون بتن زن كنري انصنا حنا منصر سن اندا تبراريا ينز بحال اسن مستبالا 41 حدن كيرالايسون يبل مالتي ابونا زب سمايتن 40 حدن كيرالايسونن مالتي 40 حدن ناي 40 حدن ناي 40 حدن كيرالايسون امصاصاون ليكاونت زترخو تاريخ الله نغره منقدنا انتلعلنا يصبو يمسلني ابونا ادم كابجنات مسوصه دحريو قطا ادم سلاحاتياتون تزيكوينو سلا خال الوتو بكا ايو الوتو بكا لادم زنبل بحاتياتو يزبل مالتي بحاتياتو مخنيات تزيكوينو بخال ادم ناي جنات كبرن طعن غديلن زبل ايكونا ناي حزن ناي ادم حزن انطعسان زنبره انتايدا فطاري ياوبيه ايلو كفطاري تبعيسه فطاري اينا اللهي اوبيه زبل حزن ينيرو تكلنيا زونه ناي حزن ملكي ينيرو انا ادم مالتي سلاذا خاف جنات مسوصه قطا عبحر اتيم مس حيوان اب كريتيان منصر فيتني في التقنيتهم سواء خمسه اتو ايتو فيتني بيت كريستيانو مالتي تو في سواء خمسه اتو مثلاثه حموشن اربعه معلتي سواء نيرو ثلاثه حموشن معلتم ساعتو بالحري بن سيطان ملائكه برهان مسيلو خنت قدس باولوس زبلو ملائكه برهان مسيلو كسحتهم مصمون اب ادم مجمر يمصه ادم تسمع صلوات كوس الى صلوات كان دمانو خان ابكم اغيابير تسمعوا زيحكا يقرأ لكا يمون عوطا مسولو عدام قن عيواتسن يلوم سعبين عبهيوان كيدو عدام قدم حجي تزاز فتعاري تحيسو مس فتعاري تبعي سنيرو حجيخا فتعاري يقرأ لكمي نا عدام قن عوطا انتبالكو عبين نمو حجيخا تقورو وزل لكم فلاتو يلو خلايك زيح نا بهيوان مسكدة هيوان حجون قراه يتعاملو نا بلازت اغصا مزي مزتا حزو ابوتات مالتي قراي تام ويتي قراي تام لو كلاي غزي حساب مقبالا بيت قداماي غزي بيتنا يمجمر يستعن كفتو انكفات كي اكل كلاي مقبالا قراي تام لو لدي ابلوس نابلو ابوتات ابو حنا مصحفتي نايترغم مصحفتي يسفريم مالتي دحرزي حيوان مس نغرتو غنا حجون ايوتسن بلا ادا حيوان غدي فاتو مسوطت غنا نا ادان تخطل لاخيت غد فازبل قالت نغيرو وسلاز نبره غدو هوينو يوتسمو لحرزي كابتي سواياتي مروز نور وطا او تيو ديابلوس ناب جنت مريح بوم كخير كلو نساتهمون عدام نيوان انتغطي لومو اغر جنت مسبة صحو اني انتاويس على اخوميلو اني سلمات مالكو عوريو تخيك لين يامان الناتو قليسو نا عدام نيوانون نخط فوم امنا خمزوار ورا اللومو وتدب تراتي اي تي ام سالو سموائدة وسالو سليالي او ايبل سلاسة معلتن سلاسة ليتن دونكوان كونت اللهم تاز دربيا دونقلا نعوم كتفي إلوز دربيو دونكوان كون اللهم وخم دونكوان تتخل اللهم أو سلاسة معلتن سلاسة ليتن أو غغارو إيبل عدام أبزقوانزي كابتز فاساسة دامو جيرو نزي أفير مسوا أي تخغرب فتنة أكايدو منوارو إيكا فتين منوارون التحيزم تغيسو مالو دحرزي جيهر تغليسو عالم زدحن بدام ودي لعنبر بدام كايكونن بدم يسوع المسيح عالم زدحنيلو
እግዚአብሔር ድሕሪ ሕጂኹም ዓይነት መስዋእቲ ክካየድ ከምዘይብሉ ንኣዳም ከምዝነገሮ ሞ እግዚኣብዘይሩ ሕጂ ናልዕሎ ዘለና ነጥቢ ተን 35 መዓልቲ ኣብታ ባሕሪ ኣብ ባሕሪ ዝኣተውዎ ናይ ሰብዓይ መዓልቲ እዩ ዝፀንሕማን ብድሕሪኡ ከዓ ናይ ሰለስተ መዓልትን ሰለስተ ለይትን ካብቲ ባሕሪ ምስ ወፁ ሞ ኣብታ ድንኳን ዝገበርዎ እዩ ካብኣ ምስ ወፁ ዘሎ ሰለስተ መዓልትን ሰለስተ ለይትን በበይኑ ቆፂርና ሽዱሽተ ሱባኤ ከም ሽዱሽተ ይቁፀር ሞኒ 35 ምሽዱሽተ ክድመር ከሎ 41 ይኸውን 41 ኪራላይሶን እናበልና እንእዝዞ ወይ 41 ኪራላይሶን ንሰግድ ዳሕራይ እውን ኣብ መወዳእታ ብድጋሚ መልክዕ 41 ኪራላይሶን ኪራላይሶን እናበልና 41 ነብፅሖ እውን ካብዚ ተተሓሒዙ ምኳኑ ትውፊት ቤተክርስትያን ኣተሓሒዙ ይነግረና እዩ እዚ እውን ኣተሓሒዝና ነልዕሎ ነጥቢ እዩ ብኪራላይሶን ነኽብሮ ሳምንቲ ስለ ዝኾነ ማለት እዩ በጸ ጋማ ጸሎታ ወስ ወልታ ተዋህዶ ይኩነ ወልታ